ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ግጥማት ኩዕሶ እግሪ ሴካፋ ናይ ትሕቲ 15 ዓመት ሶኒ 19 ነሓሰ ብክልተ ጸወታታት ቀጺሉ ውዒሉ። ፈለማ ንሜዳ ዝወረዳ ሃገራውያን ጋንታታት ታንዛንያን ኡጋንዳን እየን። ኣብዚ ታንዛንያውያን ንዝበዝሕ ሚእታዊት ናይቲ ግጥም ዝተቖጻጸሩሉ ዩጋንዳውያን ሸቶ ካብ ምምዝጋብ ዓዲ ኣይወዓሉን። ብሓፈሻ ክረአ እንከሎ ታንዛንያውያን ንቀዳሞት 10 ደቂቕ ናይቲ ግጥም ንዩጋንዳውያን ገቲሮም ሒዞሞም ነይሮም። ይኹን እምበር ኣብ 27 ደቂቕ ብመንገዲ ሙቲያባ ትራቪስ ኣቢሎም ቀዳሚት ሸቶ ዝረኸቡ ዩጋንዳውያን እዮም። ብድሕሪ እዚ ካብ ፈተነ ሓሊፉ ዝተመዝገበ ሸቶ ብዘይምንባሩ ንዕረፍቲ ዩጋንዳ 1-0 መሪሓ ወፅያ። ድሕሪ ዕረፍቲ ጽቡቕ ቁመና ዝነበሮም ታንዛናውያን ንጸወታ ናብ ረብሕኦም ክቕይሩ ዝኽእሉ ኣዝዮም ጽቡቓት ኳዕሳሱ ንፈተነ ኣካይዶም ነይሮም። ሓላው ልዳት ዩጋንዳ ጉብያን ሪክሰን ግና ነተን ዝመጽኦ ዝነበራ ተረርቲ ኳዕሳሱ ኣምኪንወን። ድሕሪ ግዜ ድማ ፍጹም ድኻም ከም ዝነበሮም ዝረኣየካ ዩጋንዳውያን ንማእከል ሜዳ ብገፊሕ ብምጥማት እዮም ድማ ካልኣይቲ ኣብ ውዱእ ግዜ ካብ ሙቲያብያ ትራቪስ ምርካብ ናይ 2-0 ገዚፍ ዓወት ሒዞም ወፂኦም። በዚ ድማ ዩጋንዳውያን ካብ ምድቦም ሽዱሽተ ነጥቢ ኣኪቦም ይርከቡ። ድሕሪ እቲ ግጥም ኣሰልጣኒ ታንዛንያ ሙዋሊሚ ስዋሊሂ ተጻወቱ ዘርኣይዎ ናይ ተወዳዳርነት መንፈስ መሳጢ ብምንባሩ ብምግላጽ ኣብ ዝስዕብ ጸወትኦም ዓወት ከም ዘመዝግቡ ብርእሰ ተኣማንነት ተዛሪቡ። መዘንኡ ማጌርዋ ጃክሰን ነቲ ግጥም ኣመልኪቱ ክዛረብ እንከሎ ተሸቑሪሩ ንጸወታ ከም ዝሰዓዘ ብምብራህ፣ ይኹን እምበር ኣብ መወዳእታስ ብዝገበርዎ ሓያል ጻዕሪ ዓወት ምጉንጻፎም ሓቢሩ። ስዒቡ ዝተኻየደ ጸወታ ኣብ መንጎ ደቡብ ሱዳንን ኢትዮጵያን ዝተሰላሰለ እዩ። ኣብዚ ክልቲአን ጋንታታት ዝነኣድ ምንቅስቓስ ዘንጸባረቓሉ ደቡብ ሱዳን ኣብ 18 ደቂቕ ካብ ቴቴ ጄምስ ብዝረኸበታ ሸቶ 1-0 ክትመርሕ ጀመረት። ጎረቤት ሃገር ኢትዮጵያ ዓወት ኣንቂዳ ክትወፅእ ዝሓለነት ንክትመስል ድማ ብተደጋጋሚ ንልዳት ደቡብ ሱዳን ኳሕኳሓቶም። ቅድሚ ዕረፍቲ ካብ ፈተነ ሓሊፋ ሸቶ ከተመዝግብ ግን ኣይተራእየትን። ንዕረፍቲ ድማ ደቡብ ሱዳን 1-0 መሪሓ ወፅያ። ድሕሪ ዕረፍቲ ኢትዮጵያውያን ኣዝየን ዕንወት ክውርዳ ዝኽእላ ፈተነታት ብተደጋጋሚ ንሓላው ልዳት ደቡብ ሱዳን ድወል ዴቪድ ተፈታቲኖሞ ውዒሎም። ሓሳብ ልቦም ግን ኣይሰመረሎምን። ጸወታ ብኸምዚ ዝተገልጸ ናብ 70ታት ኣብ ዝተጸግዓሉ ኢትዮጵያ ኣብ መበል 78 ደቂቕ ኣብ ውሽጢ ክሊ ሳንዱቕ ቅላዕ ተኸላኸልቲ ኣንጻር ጋንታ ብዝፈጸሞ በደል ነቲ ግጥም ዝዳን ዝነበረ ዩጋንዳዊ ኢንተርናሽናል ዳኛ ዊልያም ኦሎያ ፍጹም ቅላዕ ኣዘዘ። ኢትዮጵያ ድማ ኣይተጋየሸትን፣ ናብ ሸቶ ለዊጣታ። በዚ ድማ እቲ ግጥም ብናይ ሓባር ዓወት 1-1 ተዛዚሙ። ድሕሪ ግጥም ኣሰልጠንቲ ክልቲአን ጋንታታት ጽቡቕ ምንባሩ ጸወታ ክገልጹ እንከሎም፣ ኣብ ነንሓድሕዶም ዝነበረ ምትህልላኽ ድማ ልዕሊ ማንም መቐረት ከም ዝሃቦ ኣነጺሮም። ናይ ሓምሻይ መዓልቲ ግጥማት ሴካፋ ናይ ትሕቲ 15 ዓመት ጽባሕ ሰሉስ ኬንያ ምስ ብሩንዲ፣ ከምኡውን ሃገራውያን ጋንታታት ሱዳንን ኤርትራን ብዘካየዶ ጸወታ ክቕጽል እዩ። ንምድልዋቶም ብዝምልከት ኣሰልጣኒ ሃገራዊት ጋንታ ኤርትራ መኮነን ዘውደ ክዛረብ እንከሎ ድማ፣ ተጻወትና ደሓን ብቕዓት ከም ዘለዎም ብዕሙቕ ዝበለ ፈቲሾም እየ። ይኹን እምበር ኣብዚ ዘለዉ ተጻወትቲ ናይ ኩለን ጋንታታት ብዘይካ ኢትዮጵያ ገዲፍካ ዕድሚኦም ካብቲ ዝተባህለ ንላዕሊ እዩ። ስለዚ ብኣካላዊ ብቕዓት ክበልጹና ይኽእሉ እዮም ሱዳን። ብታክቲካውን ኣተሓሕዛ ኩዕሶ ግን ንሕና ልዕሊኦም ኢና። ስለዚ ድማ ነዚ ኣብ ግምት የእቲኻ ነዚ ምስ ሱዳን ዝህልወና ጸወታ ክንዕወተሉ ተስፋ ኣለና። ግደ ሓቂ ሱዳናውያንን ሕማቓት ኣይኮኑን። መልሰ መጥቃዕቲ ንምክያድ ዘበግስዎ ጉያ ኣዝዩ ንጡፍ ከም ምዃኑ መጠን ጥንቃቐ ዝተሓወሶ ጸወታ ከነካይድ ኢና ክብል ተዛሪቡሎም። ሃገራዊት ጋንታ ቅድድም ብሽክሌታ ኤርትራ ኣብ ፈረንሳ ትሳተፎ ዘላ መበል 58 ቱር ደ ላቨኒር ድሮ ሓምሻይ መድረኹ ኣሰላሲሉ ኣሎ። ናይ ሎሚ ሓምሸይቲ መድረኽ ካብ ኤስፓሊዮን ክሳብ ሴንት ጁልየን ቻፕቴል 158.9 ኪሎ ሜተር ዝበጽሕ ርቀት ነይርዋ። ብዘይካዚ እቲ ውጽእ ዝበለ ዓበይቲ ዓቐበትን ቁልቁለትን ኣጠቓሊላ እያ ሓሊፋ። ተቐዳደምቲ ኣብ ሰዓት 39.1 ኪሎ ሜተር እናጎየዩ ዘካየድዎ ውድድር ድማ ኣየርላንዳዊ ተቐዳዳማይ ሴንተር ሞንዲያል ዱ ሳይክሊዝም ብ4 ሰዓታትን 3 ደቂቕን 26 ካልኢታትን ቀዳማይ ብምዃን ተዓዊትሉ። ምስ ካልኦት ሓሙሽተ ተቐዳደምቲ 10 ደቂቕን 2 ካልኢታትን ግዜ ዝደሓረ ኤርትራዊ ሄኖክ ሙሉብርሃን መበል 90 ደረጃ ክረክብ እንከሎ፣ 12 ደቂቕን 20 ካልኢታትን ግዜ ደንጉዩ ዝኣተወ ቢንያም ግርባይ መበል 100 ኮይኑ፣ ሮቤል ተወልደ መበል 105፣ ያዕቆብ ደበሳይ ድማ መበል 130 ተርታ ሒዙ ውድድሮም ብሰላም ዛዚሞም ኣለዉ። በዚ መሰረት ናይ ግዜ ማልያ ፈረንሳዊ ሳይመን ጉግሌሜ ብ15 ሰዓታትን 42 ደቂቕን 00 ካልኢታትን ግዜ ጌና መራሒ እዩ ዘሎ። ኣብዛ ልብሲ ኤርትራውያን ተቐዳደምቲ ተቐዳደምቲ ዝሓዝዎ ደረጃ ምስ ንርኢ ድማ ቢንያም ግርማይ ናብ 81 ክወርድ እንከሎ፣ ሄኖክ ሙሉብርሃን ናብ 96 ከቢዱ። ሮቤል ተወልደ ድማ ካብ 69 ናብ 97 ለጠቕታ ኣጋጢሙ። ኣብዛ ማልያ 29 ደቂቕን 19 ካሊታትን ግዜ ኣድሓርሒሩ ዘሎ ካልእ ኤርትራዊ ያዕቆብ ደበሳይ ድማ ካብ መበል 67 ናብ መበል 109 ኣንቆልቂሉ እዩ። ናይ ነጥቢ እትወሃብ ማልያ ናይዚ ውድድር እንግሊዛዊ ቶማስ ፒድኮክ ብ54 ውህሉል ነጥቢ ይቕልሳ። ንዝበለጸ ተቐዳዳማይ ኣንበሳ ዓቐብ እትወሃብ ድማ ኢጣልያዊ ጂዮቫኒ ኦሊዮቲ ብ23 ነጥቢ ኣብ ዝባኑ ኣላ። ብጋንታ ደረጃ ሃገራዊት ጋንታ ዓዲ ጥልያን ብ45 ሰዓታትን 49 ደቂቕን 16 ካሊታትን ቀዳመይቲ ትርከብ። ኣብ መበል 17 ተርታ ዝነበረት ኤርትራ ድማ በዚ ሎሚ ዘመዝገበቶ ታሕተዋይ ውጽኢት ኣብ መበል 24 መጠረሽታ ተርታ ክትቅመጥ ተገዲዳ። ሻድሻይ መድረኽ ቱር ዴ ላቨኒር ጽባሕ ተቐዳደምቲ ካብ ሴንት ጁልየን ቹፕቴል ክሳብ ፕሪቫል 124 ኪሎ ሜተር ስፍሓት ዘለዎ ውድድር ከካይዱ እዮም። እዛ መድረኽ ሕይል ዝበለት ኮይና ክትቀርብ እያ። ኣማኑኤል ገብረእግዚኣብሄር ናብ ቮልታ ስፓኛ ክሳተፍ ምዃኑ ጋንትኡ ዳይሜንሽን ዳታ ሎሚ ኣፍሊጣ። እቲ ኣብ ዙር ቦርገስ ብሉጽ ብቕዓት ብምንጽብራቕ ዝበለጸ ደረጃ ዝሓዘ ኤርትራዊ ተቐዳዳማይ ኣማኑኤል ገብረእግዚኣብሄር ኣብ ቮልታ ስፓኛ 2019 ክሳተፍ ምዃኑ ብጋንትኡ ተመሪጹ ኣሎ። ኤርትራዊ ተቐዳዳማይ ክለብ ተሮንጋኑ ሳይክሊንግ መትከል ኢዮብ ሎሚ ኣብ ዝፈለመ ዙር ኢንዶኔዥያ ይሳተፍ ኣሎ። እዛ ናይ ሎሚ ካብ ጃካርታ ክሳብ ማድዩን 182.7 ኪሎ ሜተር ንውሓት ዝነበራ ቀዳመይቲ መድረኽ፣ ተቐዳደምቲ ኣብ ሰዓት 46.4 ኪሎ ሜተር ፍጥነት እዩ ነይርዎም። ኣብ መወዳእታ ኣብ ዝተገብረ ርብርብ ድማ ኣውስትራልያዊ ተቐዳዳማይ ክለብ ኦሪበርስ ሪል ፉድ ኣንጉስ ሊዮንስ ብ3 ሰዓታትን 55 ደቂቕን 58 ካሊታትን ግዜ ቀዳማይ ኮይኑ ክረብሓላ እንከሎ፣ ካብ ዕዉት 2 ደቂቕን 50 ካሊታትን ግዜ ዝተበልጸ ኤርትራዊ መትከል ኢዮብ ድማ መበል 22 ተርታ ሒዙ። በዚ መሰረት ኣብ ናይ ግዜ ማልያ መትከል ኢዮብ ካብ ኣውስትራልያዊ ኣንጉስ ሊዮንስ ብ3 ደቂቕ ድሒሩ ኣብ መበል 22 ኣሎ። 17 ነጥቢ ዘዋህለለ ጀርመናዊ ኣባል ክለብ ቲም ሳፑራ ሳይክሊን ማሪዮ ቦክ ድማ ናይ ነጥቢ ማልያ ተኸዲንዋ ኣብ ናይ ጽባሕ ካልኣይ መድረኽ ክኣቱ እዩ። ብጋንታ ደረጃ ቲም ሳፑራ ብ11 ሰዓታትን 50 ደቂቕን 47 ካሊታትን ቀዳመይቲ ዘላ ክለብ እያ። ናይ መትከል ጋንታ ተረንጓኑ ድማ ብ2 ደቂቕን 48 ካሊታትን ግዜ ተበሊጻ ካልኣይቲ ደረጃ ሒዛ ኣላ። ናይ 2.1 ሓይሊ ፈረስ መዐቀኒ ዘለዎ ዙር ኢንዶኔዥያ ጽባሕ ተቐዳደምቲ ካብ ማድዩን ክሳብ ባቱ 157.7 ኪሎ ሜተር ክሽፍኑ እዮም። እዛ መድረኽ ኣብ ፈለማ ጎልጎል ኮይና፣ ኣብ ዝቕጽል ግና ኣብ ተረርቲ ዓቐበት ዘለዎ ቦታ እያ ክትዛዘም። ብላምፓርድ ትዕለም ክለብ ቸልሲ ኣብ ሜዳኣ ንሌስተር ሲቲ ዓዲማ ኣብ ዘካየደቶ ጸወታ ትማሊ 1 ብ1 ተፈላልያ ኣላ። ኣብዚ ቸልሲ ኣብ መጀመርያ 7 ደቂቕ ብመንእሰይ ተጻዋታይ ማሶን ማውንት ንጌጋ ዊልፍረድ ኢንዲዲ ብምምዝማዝ መንጢሉ ሸቶ ዘመዝገበሉ ጸወታ፣ ክለብ ቸልሲ ንጸወታ ብምቁጽጻር 1-0 መሪሓ ንዕረፍቲ መሪሓ ነይራ። ብብሬንዳን ሮንጀርስ ትዕለም ዘላ ሌስተር ሲቲ ድሕሪ ዕረፍቲ ጉድለታታ ምእራም ሓይላ ብምቕራብ ንጸወታ ዓብሊላ ኣብ መበል 67 ደቂቕ ብመንገዲ እቲ ቅድሚ ዕረፍቲ ጌጋ ዝፈጸመ ዊልፍረድ ኢንዲዲ መመዓራረዪት ሸቶ ክትረክብ ተራእያ። ሌስተር ብተደጋጋሚ ንልዳት ቸልሲ ብምኹሕኳሕ ብመንገዲ ማዲሰን ባርድን ንጸወታ ክቕይራ ዝኽእላ ዕድላት ኣባኺና እያ። ጸወታ ድማ ብናይ ሓባር ዓወት 1 ብ1 ተዛዚሙ። በዚ ድማ ኣብ ሜድኡ ዝገጠመ ላምፓርድ ሕጂ እውን ዓወት ንኽረክብ ብውሕዱ ሓደ ሰሙን ክጽበ ተገዲዱ ኣሎ። ብራዚላዊ ፊሊፔ ኮቲኒዮ ብልቓሕ ናብ ጀርመናዊት ክለብ ባየር ሙኒክ ተሰጋጊሩ። እዚ ኣብ ኣንፊልድ ድሕሪ ዘንጸባረቖ ብሉጽ ብቕዓት የዕንቲ ስፓኛዊት ክለብ ባርሳ ብምስሓቡ ብከባቢ 140 ሚልዮን ኤሮ ናብ ባርሳ ዝተሰጋገረ ኮቲኒዮ ኣብ ኖ ካምፕ ከይዱ ነቲ ናይ ኣንፊልድ ብቕዓቱ ክደግሞ ብዘይምኽኣሉ ብደገፍቲ እታ ስፓኛዊት ክለብ ክምሰጥ ኣይከኣለን። ናብ ክለብ ባየር ሙኒክ ድማ ንሓደ ዓመት ብልቓሕ ተሰጋጊሩ ይርከብ። ባየር ንባርሳ 8.5 ሚልዮን ኤሮ ክትከፍላ እንተ ደኣ ብቐዋሚ ከተሰጋግሮ ደልያ ድማ ንባርሳ 120 ሚልዮን ኤሮ ከፊላ ዋንነታ ክትገብሮ ትኽእል እያ። ኮቲኒዮ ቁጽሪ 10 ማልያ ክለብስ ምዃኑ ድሮ ተፈሊጡ ይርከብ። ዝርዝር 10 ሸቶታት ንውድድር ፑሽካሽ ኣብ ዝተገልጸሉ፣ ሸቶ ኣርጀንቲናዊ ሊዮኔል ሜሲ ኣብ ልዕሊ ሪያል ቤቲስ፣ ከምኡውን ብልጽቲ ሸቶ ዝላታን ኢብራሂሞቪች ኣንጻር ቶሮንቶ ምስ ቀዳሞት ተሓጺን ይርከባ። ብዘይካዚ ሸቶ ኣንድሬስ ታውንሰንድ ኣንጻር ማን ሲቲ፣ ፋቢዮ ላሬላ ኣንጻር ናፖሊ፣ ተጻዋታይ ሪቨር ፕሌት ዥዋን ኩንቴሮ ድማ ዝርከበን 10 ሸቶታት ተመሪጸን ምህላወን ተገሊጹ። ህቡብ ተዋሳኣይ ፊልምታት ሆሊውድን ናይ ቅድም ተጻዋታይ WWE ሮው ዝነበረ ድዋይት ጆንሰን ማለት ዘ ሮክ ተመርዕዩ። ንሱ ኣብ ማሕበራዊ መራኸቢ ብዙሃን ኢንስታግራም ኣካውንቱ ነቲ ናይ መርዓ ስእሊ ከም ዝጠቅዐ እውን ተፈሊጡ። ወዲ 47 ዓመት ሮክ ኣብ 2007 ድሕሪ ምስ በዓልቲ ቤቱ ጋርሽያ ድሕሪ ምፍልላዩ ምስ ጓል 34 ዓመት ሃሽያን ፍቕራዊ ዝምድና ምጅማሩን ይፍለጥ። ግጥማት ዓበይቲ ሊጋት ኤውሮጳ፣ ላሊጋን ቡንደስሊጋን ሊግ ዋን ፈረንሳን ናይ ትማሊ ሰንበት ውጽኢት ምስ ንዕዘብ ድማ፣ ኣብ ላሊጋ ኣትሌቲኮ ማድሪድ ብእንኮ ሸቶ ሞራታ ንጌታፈ 1-0 ኣሰኒፋታ። ብዘይካዚ ዲፖርቲቮ ኣላቨስ ንሌቫንተ 1-0 ክተፋንዋ እንከላ፣ ኤስፓኞል ብሰቪያ 2-0 ተረቲዓ። ሪያል ባላዶሊድ ድማ ንሪያል ቤቲስ 2-1 ኣሰኒፋታ። ኣብ ቡንደስሊጋ ጀርመን ድማ ኤትራክ ፍራንክፈርት 1-0 ንሆፈንሃይም ክትስዕራ እንከላ፣ ዩኒየን በርሊን ድማ ብሬድ ቡል ሌፕዚግ 4-0 ተዳሂኻ። ኣብ ሊግ ዋን ፈረንሳ ድማ ሻምፒዮን ዝሓለፈ ዓመት ፓሪስ ሴን ጀርመን ብሬንስ ናይ 2-1 ስዕረት ክትቀምስ እንከላ፣ ብሰንበት ዝገጠማ ክለባት ሴን ኢቲየን ምስ ብሬስ 1-1፣ ሬመስ ምስ ስትራስቡርግ ድማ 0-0 ተፈላሊና ኣለዋ። ዩናይትድ ናብ ወልቨርሃምፕተን ከይዳ ዘካየድዎ ናይ ሎሚ ሰሙን ጸወታ ኣካል ናይዚ ሰሙን እዚ ግጥማት ፕሪምየር ሊግ እዮም። ኣብዚ ሶልሻየር ካብታ ናይ ዝሓለፈ ሰሙን ኣንጻር ቸልሲ ዘሰለፋ ጋንታ ሓደ ቅያር ብምግባር ንኣንድሬስ ፔሬራ ብዳንኤል ጄምስ ቀይሩ ዘሰለፈሉ ጸወታ ኣብ ማእከል ሜዳ ዝተሓጽረ እዩ ነይሩ። ኣብ መበል 24 ደቂቕ ዳንኤል ጄምስ ከይተሃርመ ብምውዳቑ ብማእከላይ ዳኛ ጆናታን ሞስ ብጫ ካርድ ኣብ ዝተመዘዘሉ ህሞት፣ ማን ዩናይትድ 3 ደቂቕ ድሕሪ እዛ ፍጻሜ ብራሽፎርድ ዝተሃንደሰት ኩዕሶ ብመንገዲ ማርሻል ሸቶ ብምምዝጋብያ ንጸወታ መሪሓ ንዕረፍቲ ዘምርሐት። ድሕሪ ዕረፍቲ ዓላሚ ወልቭስ ኑኖ ስፒሪቶ ሳንቶ ንዶሄርቲ ብኣዳማ ትራኦረ ብምቕያር ንጸወታ ናብ ረብሑ ክቕይሮ እዩ ተራእዩ። ከም ውጽኢቱ ድማ ኣብ መበል 56 ደቂቕ ብመንገዲ ሩበን ኔቨስ ብዝረኸበታ በርቃዊት ሸቶ ንጸወታ ክትመዓራረ ተራእያ። ማን ዩናይትድ ብመንገዲ ፖግባ መጥቃዕቲ ኣብ ዝፈጸመትሉ፣ ፖግባ ኣብ ሳንዱቕ ፍጹም ቅላዕ ብተኸላኻሊ ወልቭስ ኮነር ኮዲ ተሃሪሙ ብምውዳቑ፣ ማእከላይ ዳኛ ፍጹም ቅላዕ ኣዚዙ፣ ፖል ፖግባ ድማ ሓላፍነት ወሲዱ ቀሊዕዋ። ሓላው ልዳት ወልቭስ ሩይ ፓትሪሾ ግን ክትምዝገቦ ፍቓደኛ ኣይነበረን። ብዝነኣድ ብቕዓት ድማ ተወሪሩ ኣድሒንዋ። ብድሕሪ እዚ ዝኾነ ዝተመዝገበ ውጽኢት ብዘይምንባሩ ድማ ጸወታ ብናይ ሓባር ውጽኢት 1-1 ተዛዚሙሎም። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።